سلام دحن دوعيلكم زخوركم تملكتنا على السنبت قطر ساعة 6 فران زحرنا يوم زيناتات حيزة قريبة لغو مس زيناتات الساعة هافتو قورو بسم الله سميا استوديو تلفزيون تقرأ حبيرناكم كنصنحنا نمكتتالكم بمعدام ناب فلاما زينا كسجر زبط نبيراو برست بزبل مري حساب أب ملا منجست تقرأي زمحدروم كبابتات هزباو مدرخ تجميرهم توم مدرخات جونسايداو غزازا أبي أحمد أب العلي تقرأين هزبان قديمو بكينات دحيرو دما بكل كلام سرتاو طلبات بيلو نافصمو زصنحت صلاحتاو صنتت داغماي قلعو جونسايد نمخفات دما زكايدو زلو شرح طفات زعقت اب العلي مقابرتي اغزازا اي بزبل زكايد زلو حزباو مدرخ يوم اب كتما مقله زبت نبيراو برست بزبل مري حساب حزباو مدرخ يكايدلوم أبزي مدرخ بريزيدنت منجست تقراي دكتور دبرتسيون قبر ميكايل كنتيبا كتما مقله ايتا هايلاي أرقاوي كالوت أمرارحا منجستن ودبن حوحاتن كم اون نبرتي تا كتما ترخيبوم يوم هلونا حزب تقراي زرقاقت اب مقابر ولك ملاغي جونسايداو غزازا أبي أحمد يلوم دكتور أبراهام تغستم دكتور أبراهام تغسته نزيز قلتو زبط نبيراو برست بزبل تيما يسالت أبزلو مدرخ حزبي مرقاقات بيراو هلونا كتماشرندا سلاسيوم هلونا حزب تقراي زرقاقت اب مقابر ولك ملاغي جونسايداو غزازا أبي أحمد مخانز قلتو أبال سراح فتصاميت حوحات دكتور أبراهام تغسته نزين معوات تكالات متنخر بفلاي سراوي تقراي كو قلبت مقبار كم زد اللي قليصوم دكتور أبراهام تغسته بسنكي زنبوع عكايدا سرعة بالصقناز تمزابل لهزبنا أب كبيت صقم وديقو ناب مربتو نكي ملز قزات تقراي نكي الرقاقت بمقبار صقمات حزب تقراي كقادد الناس رح كم زركب مسقلسو زيب سلامو من قدي حطوطات حزب تقراي مملاس كم زي كال تردينا أب حدا مرددا بمبصح وسانه ان نعرف المدرخ يلوم جنسايداو غزازا أبي أحمد ألو زبال سراوي تختيتو أب العلزب تقراي ورار نمفصام تداليو كم زلون أنصار حزب تقراي زقنعو بروباغانداتات بمنزح حدنة حزبي نمبتانن ببمعلتو يسرح كم زلو زقلوصو دكتور أبراهام تغسته كاب أقول تسفاوصينا أب حبراو مرددا بصحنا نزي صلاي مقباص يدليلوم لونا حزب تقراي نمرققاص تكالات متنخار بفلاي سراوي تقراي كو قلبت مقبار جنبار ندجنن بمتنخر عرسنا مكلخال زملكت دحننت حزبي مرقاص كم زدلي لعلنت حقي مرققاصن أكال مخت غيركا خيد مقبار محزنة قرباب حزبن هاجراتن بمتنخر مسرح كم زدلي دكتور أبراهام تغسته قليصوم التمدرخ بوعي تساتفو حزبي نبرتي كتماشرن داس لاسه يغصل له كم صبصاب مسارحتنا قبر اغزابير قدام كاب كتما اللاماتان ورداتات اللاماتان استوكلو استفلالي كفالات حبرت السبع زبت نبيراو كحدت بزبل مري حساب هزباو مدرخ يسالت لهم نتهزباو مدرخ زخفتو أبال مأخلاي كوميتي حوحات دكتور ردا بره أبز حزوان سرعة بالصقنا أبل العلز بتقراي زأوجوت انتتا وكينات بجقنة مسوات دك هزبي بممكات كيف توز فرملو واللي سممع بريتوريا كاب مفراسو بتوسغي كلهم أقدست مسرتاو أقلقلوت بمخلكال داغماي سلاحتاو صنتت يفصم الليلهم كم هزبي كننبر تخوينا حريانا سلام ولا كوانت خونه كبرسنا أب قدمينا زعرد صلاة تقاليسنا ببقعات بممكات مقابر جونسايداو سرعة فتحاونت ديمقراسياونت سرعة متخال انكم مارس مخانو دكتور ردائي قليصم بيراو حدنتنا بمترخار كبرنان منتنان وحسب مقبار جمرنا يقالسي مسكالوت غوربا برتي كللات استجمره منقسقاس ركب حزبي مس حزبي تطناخيرو كقصل مربراب كم زدلي اب كتما لاماطا اب زكايد زلو حزباو مدرخ ابال ماخلاي كوميتي حوحات دكتور ردا برها وسيخم حبيرم كم صبصاب حفتو بسرات زبت نبيراو برست بزبل مري حساب توكل تزبي كتما عدقراتن وردا غانتا افشون
ኣብ ከተማ ዓዲግራት ኣብ ህልው ኩነታትን ቃልሲ መኸተን ይዝትየለው ተሳተፍቲ መድረኽ ዘበት ንብሔራዊ ብርሰት ብሔራዊ ህልውናና ኣብ መቃብር ጸላእትና ምዕቃብ ውርሲ ወለድታት ብምሓስ ለኣላውነት ምሕዝነት ንህላውናን ድሕንነትናን ዝብሉ ጭርሖታት ብምቅላሕ ንምሓስ ሃለዋትን ድሕንነትን ትግራይ መልኪቶም እናዘተዩ እዮም እቲ መድረኽ ኣባል ፈጻሚ ስራሕ ህወሓትን ሓላፊት ቤት ጽሕፈት ህወሓት ወይዘሮ ፈትለወርቅ ገብረ እግዚአብሔር ከንቲባ ከተማ ዓዲግራት ኣይተ መንበረ ንጉሰን ኣመሓዳሪ ወረዳ ጋንታ ኣፈሹም ኣይተ ተስፋይ ወጥህኝን ይምራሕ ኣለው كم هزبي أنصلالينا نزلو حدقا صنتت بديهنا هلونانا كنوحس بحدنت ممكات كم زد اللي تحبيرهم نتي أب كتما مخوني زسالت زلو هزباو كونفرنس مرحو أبال مأخلاي كوميتي هزباو ويانا حرنت تقراي أيت كال أيو قبريوت هزب تقراي أب مو ألو أنصار هلونو نزتسلفو حيلتات بحدنت نامكته هلونو نوحس متيلهم أب كل تشحن 13 عام تمرت بتاريكاويان صلاتيز تأوجلنا ورار صنتت وانتخونه كم هزبي أب جنبارن دجنن بحدنا تسلفنا بممكات كابز تملأت أنت تتريفنا أبزيز لنا يبرك بس إحنا لنا زبلو أي تكالايو أما قابر هزب تجراي كنجس زهندد زلو ملكاو سرعة جنا لمون مليو كتسنتنا أب كتس أليس عرس لزلو بحدنا تمكيتنا هلاونا كاب محاس من مارس كبزي بلنا تردينا بصنعات كنمكتي قبايلهم أبتيز كايز زلو زباو مدرخ كاب من محدار كتما مخونن وردار راي عزبون زموت وكل تزبي أبتي زقرب سنداو صحف بعمقت يزتي كم زلو تحبيرهم زبت نبيراو برسات بزبل مرحة حساب نبرتي كتما عبي عدي وردا قولا تنبينن تمزابلتي زوبا معراب تقراين استساتف لو كرتاز زساتف لو زبا وعلا أب كتما عبي عدي سالت اللهم علامات مدرخ اتي فتاني كنتات نببدهن بديهنا دما مسل عرسو ساننا نكن الرقاقز كله تقراوي هذا عينة رديت المتحزن كله أب مخت جامون كواس أزعلم يكبلو أبتي وعلا ترخيبهم ملأخت زحلفو أبال فتسام سراح زبا ويان حرن التقراي أيت تخلاي قبر مدن قليزهم تساتفتي تمدرخ أبتي زقرب أجندا بسفحو أب مميات زركم خوينهم أب كرمينا زلو نهالواتنا زفتاتونو بدهوتات بزسمرك ألاس أمن مفشالن أب لعلي صلاتنا زي رسع عاوت بممزقابن لألاونتا زخبرت مسل عرسو سان آزو حسد تقراين مفتار كم زرب عربو قليسهم كم سبساب نقو سمارم أب كتما ماچو زبت نبهراو برست بزبل مرحة حساب هزباو مدرخ يكايد لهم اتي مدرخ جنسايدو غزاز أبي أحمد أبل علي تقراين هزبان قديمو بكينات دحيرو بكل كلام سرطاو طلبات بيلو نافت صموت صنح السلاحتاو صنتات داغماي قلع جنسايد مخفات دما زكايدو زلو الشرح طفات زعقت أبل علي مقابت غزاز أيو بزبل زكايدو زلو مدرخيوم أبتي مدرخ أبال فتصام سرح حوحات أيت تولد قبر صدقان أيت قبر مدهن سيوم حلافي بيت صحفت حوحات زوادو تقراي حاويسو كالو تمرار حزوا كاب استفلالي كفالات حبرت السب زتوصاصو نبرتي كتما ماچون وردان دامخون انترغيبهم أب مزتا يركبو مخبار لألاونت مرقات بيراو هلاون مسل عرسو سانا نزب تقراي زرقاقات أب مقابر جونسايدر أبي أحمد كمزغونه دكتور كيروس قوعش قليزهم علافي بيرو تمرت تقراي دكتور كيروس قوعش نزي زبلو أب كتما خصوم زبت نبيراو برست بزبل مرحة حساب نبرتي كتما خصوم لعلاي ماچون تمزابلتي معراب تقراين بمستاف يسالت أبزل مدرخيهم بوغن تقرايز تفرم وعلن مفصام كساب كبت أصوارات مركب زبصحة تقداسنت توسيدو كمستسرحة دكتور كيروس قوعش تزاريبهم يكون بر بوغن ولك ملاخي أبي أحمد تقول في وعلي بريتوريا زخون مملاس تمزابلتن جزءاتا وحدنا تقراين كملس كم زي كالا قليزهم
ስለዝኾነ ካብ ኣብይ ሰላም ክመጽእ ብዝብል ኣጉል ተስፋን ተቐጺልና ከም ህዝቢ ክንጠፍአሉ እንኽእል ሓደጋ ዝለዓለ ከም ዝኾነ ብምግላጽ ምስዚ ጆኖሳይደር ዚ ተንበርኪኽካን ተዓሲብካን ክሳኻዕ ዝኽእል ብሔራዊ ረብሓ የለን ድማ ኢሎም ምኽባር ለኣላውነት ምርጋጽ ብሔራዊ ህላውን መሰል ዓርሰ ውሳነን ህዝቢ ትግራይ ዝረጋገጽ ኣብ መቃብር ጆኖሳይደር ኣብይ ኣሕመድ ክብሉ ገሊጾም ካብዚ ሓደጋ እዚ ንምውፃእ ከም ህዝቢ መንግስቲ ሰራዊትን ውድብን ብሓባር ምውፋርን ምቅላስን ከም ዘድሊ ኣረድዮም መሪሕነት ህዝቢ ትግራይ ጸላእ ህዝቢ ትግራይ ብምቕናስ ምሕዝነት ኣብ ምፍጣር ትኹረት ገይሩ ይሰርሐሉ ከም ዘሎ ብምግላጽ ህዝቢ ምስ ህዝቢ ዝተጀመረ ምሕዝነት ናብ ናይ ሓባር ምሕዝነት ንምዕባይ ይስራሓሎ ኢሎም ዶክተር ኪሮስ ጉዕሽ ዝኸበርኩም ተመልከትና ናይቶም ቅድም ክብል ብመልክዕ ሓጸርቲ ዜናታት ዝተኸታተልኩምዎም ዜናታት እዞም መድረኻት ኣብ ናይ ምሸት ሰዓት 1 ዜና እውጃና ብዝርዝር ናባኻቱም ክነብሎም ኢና ሕዚ ናብ ዝቐጽል ዜና ከስግረኩም ቃልሲ ብሔራዊ ህላው ህዝቢ ትግራይ ንምትዕንቃፍ ብመተሓባባራይነት ስርዓት ጆኖሳይደር ኣብይ ኣሕመድ ዝተገበረ ሰልፊ ክሕደት ኣብ ታሪኽ ጸሊም ነጥቢ ዘዕረፈን ነቲ ሰልፊ ዘተሓባበሩን ዝሳተፉን ካብ ናይ ሞራልን ታሪኽን ተሓታትነት ከም ዘየምልጡ ቤት ምኽሪ ብሔራዊ ክልላዊ መንግስቲ ትግራይ ኣብ ዘውፅኦ መግለጺ ኣፍሊጡ እያሱ በርሀነት መግለጺ ሒዝዎ ኣሎ ስርዓት ውልቀ መላኺ ኣብይ ኣሕመድ ንህዝቢ ትግራይ ከም ዘርኢ ንኽጠፍን ንኽባታትንን ኩሎም ዓቕምታት ተጠቒሙ ኣብ ልዕሊ ህዝቢ ትግራይ ጽንተት ፈጺሙ ኢኮኖምያዊ ትግራይ ኣዳቂቑ ቅርስታትን ሓድግታትን ትግራይ ኣጥፊዩን ዘሪፉን እዩ ግዛታዊ መሬትና ተሓዲጉ ኣብ ትሕቲ ወረርቲ ዝርከብ ህዝብና መዓልታዊ እናጽነተ ኣብ ከቢድ ሓሳረ መከራከመ ዝርከብን እቲ ካብ መረበቱ ዝተማዛበለ ህዝቢ ትግራይ እውን ኣብ በረኻ ተደርቢዩ ብቑሪ ፀሓይን ጥሜትን እናተሳቀየ ይርከብ መንግስትን ህዝብን ትግራይ ንሰላም ካብ ዘለዎም ድልየት ኩሎም ጸገማት ተጻዊሩ ምስ ፌደራል ዘሎ ጉዳይ ብውዕሊ ፕሪቶሪያ መሰረት ክፍትሑ ንልዕሊ 3 ዓመታት ናይ ሰላም ጻውዒት እናገበረ መጽዩ ሕዚ እውን ሕሪኡ ሰላም እዩ ይኹን እምበር ውልቀ መላኺ ጆኖሳይደር ኣብይ ኣሕመድ ናይ ሰላም ጻውዒት ንጎኒ ገዲፉ ውዕሊ ፕሪቶሪያ ጥሒሱ ኣብ ልዕሊ ህዝብና ብግልጺ ጽንተት ብምቕጻል በጀት ነዳዲ መድሓኒትን ባንክን ዓጽዩ ኣብ ልዕሊ ህዝብና መጥቃዕቲ ድሮን ብምፍጻም ህዝቢ ትግራይ ሰንሰኒሉ መሊኡ ክጸንት ይገብር ኣሎ ካብዚ ሓሊፉ ካብ ጽንተት ዝተረፈ ህዝቢ ትግራይ መሊኡ ንኽጸንት ዝተፈላለዩ ሚድያታት ብምጥቃም ዓቕምታት ትግራይ ምድኻም ሓድነት ህዝቢ ትግራይ ንምብታን ብሃይማኖቱን ብኸባቢያውነትን ክከፋፈል ለይትን ቀትርን እናሰርሐ ይርከብ ሕዚ ድማ ብሓይሊ ሰብን ብረትን ትግራይ ንምጭፍላቕ ዝከኣሎ ምድላዋቱ ዛዚሙ ዳግማይ ኩናትን ንምጅማር ሰራዊቱ የቀራርብ ኣሎ ኣብ ቀረባ እዋን ሃልዋትን ድሕንነትን ህዝቢ ትግራይ ንምውሓዝ ዝወፀ ኣዋጅ ዝተፈላለዩ ሽማሽም ዝህቡ ኣካላት ከም ዘለው ከም ዝተረዳእናን ይኹን እምበር እቲ ኣዋጅን ህዝቢ ትግራይ ካብ ዘለዎ ጸገማት ዘድሕን ንዕሱባትን ባንዳታትን ትግርኛ ተዛረብቲ ድማ ኣደብ ዘትሕዝን ተሓታትነት ዘረጋግጽ ሕዚ ብኣተሓባባራይነት መንግስቲ ኢትዮጵያ ዝተገበረ ሰልፊ ደጊፍካ ኣብ ልዕሊ ህዝቢ ትግራይ ክሕደት ዝተፈጸመን ኣብ ታሪኽ ጸሊም ነጥቢ ዘዕረፈን ምዃኑ ካብ ናይ ሞራልን ታሪኽን ተሓታትነት ከም ዘይተምልጡ ምርዳእ ይግባእ ኣብ መወዳእታ ኣብ ውሽጥን ደገን ትርከብ ህዝብና ኣብ ጎኒ መንግስትን ሰራዊትናን ኩሎም ናይ መኸተ ዓቕምታትናን ተሰሊፍካ ሽርሒ ጸላእትኻ ተረዲእኻ ህልውናን ድሕንነትን ህዝቢ ትግራይ ንምርግጋጽ ሓድነትካ ኣስጢምካ ንህላው ህዝብኻ ክትቃለስ በዘጋጣሚ ንጽውዕ ካብ ቤት ጽሕፈት ቤት ምኽሪ ብሔራዊ ክልላዊ መንግስቲ ትግራይ አንጻር ቃልሲ ብሔራዊ ላው ህዝቢ ትግራይ ዘቕንዐ መደናገር ሰልፊ ፋሽስት ገዛዛ ጆኖሳይደር ኣብይ ኣሕመድን ሓሻኽሩን ብግልጽ ዘርአን ዝመርሖ ህዝቢ እውን እናተተፈአ ዝኸይድ ዘሎ ምዃኑ ዘመስክረን ተርእዮ ምዃኑ ቢሮ ጉዳያት ኮሙኒኬሽን ትግራይ ኣብ ዘውፅኦ መግለጺ ኣፍሊጡ ህዝብን መንግስትን ትግራይ ፍትሓዊ ቃልሲ ብሔራዊ ህላውን መሰላትን ክሳብ ዝረጋገጸ ኩሉ ዓይነት ቃልሲ ከም ዘካይድ ድማ ቢሮ ጉዳያት ኮሙኒኬሽን ትግራይ ግልጽ ገይሩ ኃይለ ሚካኤል ገሰሰ
አገዛዝ ጆኖሳይደር አብይ አሕመድ ተላአኽቱን አንጻር ቃልሲ ብሔራዊ ህላዊ ህዝብ ትግራይ ዘቕንዐ መደናገሪ ሰልፊ ሎሚ ሐምለ 11 2018 ዓ.ም ንምክያድ ሕርድ ክብሉ ቀንዮም እዮም ገለ ክፋል ህዝብ ትግራይ ብዝተፈላለየ ምኽንያት ወፂኡ ኣብ አዲስ አበባን ይኹን ኣብ ካልኦት ከባብታት ዝሃገር እንተሃለወውን ኣብ ፍትሓዊ ቃልሲ ብሔራዊ ህላወን ኩሎም መሰላቱን ዘይዋገ ኣብ ጎድኒ ህዝቡን መንግስቱን ጠጠው ከም ዝብልን ኣብዚ ናይ ድራማ ሰልፊ እዚ ከም ዘይርከብን ካብ መጀመርቱን ብተግባር ኣረጋግፂ ነዚ ዝተገንዘቡ አገዛዝ ጆኖሳይደር አብይ አሕመድን ተላአኽቱን ድማ ክፍለ ከተማታትን ወረዳታትን አዲስ አበባ ብኮታ ከሰልፉ መምርሕ አውሪዶም ልዑል ጻዕሪ ክገብሩ ዋላ እኳ እንተቐነዩ ይኹን እምበር ናብዚ ሰልፊ እዚ ክወፁ ዝተጎስጎሱ ብሔረሰባት እውን ነቲ ሰልፊ ብምንጻግ ንፍትሓዊ ቃልሲ ብሔራዊ ህላዊ መሰላትን ህዝቢ ትግራይ ዘለዎም ድጋፍ ከም ዘረጋገጹ ቢሮ ጉዳያት ኮሙኒኬሽን ትግራይ ፍትሓዊ ቃልሲ ብሔራዊ ህላዊ ህዝቢ ትግራይ ብመደናገርቲ አጀንዳታት ኣይኽልበስን ክብል ኣብ ዘውፅኦ መግለጺ ኣፍሊጡ ብውስን እውን እንተኾነ ግን ኣብቲ ሰልፊ ንመተሓዛዘኒ ዝኸውን ባንዴራ ትግራይን ኢትዮጵያን ጭሩሕታት ትግርኛን ኣምሓርኛን ዝሓዙ ብዝተፈላለየ ኣከዳድና ዝተሰለፉ ከም ዝተረኣዩን ካብዚ ብተወሳኺ ካልኦት ኣብ ዘይምልከቶም ዳስ ዝሳዕስዑ ዘይምልከቶም አጀንዳታት ዘጋሖኑ እውን ተዓዚብና ኣለና ኢሉ መግለጺ ቢሮ ጉዳያት ኮሙኒኬሽን ትግራይ እዚ ድማ ፍሽለት አገዛዝ ጆኖሳይደር አብይ አሕመድ ሓሻኸሩን ብግልፂ ዘረኣየን ካብ ግዜ ናብ ግዜ ብዝመርሖ ህዝቢ እውን እናተተፈ ይኸይድ ዘሎ ምዃኑ ዘመስከረ ተርእዮ ኮይኑ ከም ዘሎን ኣጠቓሊልኻ እንትርአ ድማ እቲ አንጻር ቃልሲ ብሔራዊ ህላወን ኩሎም መሰላትን ህዝቢ ትግራይ ዝተጸውዐ ሰልፊ ዝበርዓነ ፍሹልን ከም ዝኾነ ብኣንጻሩ ድማ ሕዚ እውን ዝቕጽል ዘሎ ዝኸሓነ ጽልእን ባህጊ ዳግማይ ጆኖሳይድ እቲ አገዛዝን ተላኣኽቱን ብግልፂ ዘርአየ ኮይኑ ሓሊፎሎ ኢሉ እቲ መግለጺ ሕዚ እውን እንተኾነ ህዝብን መንግስትን ትግራይ መሰልናን ዝግበአናን ኢና ንሓትት ዘለና ከም ህዝቢ ክንነብር ኣብ መሬትናን መረበትናን ሰሪሕና ህይወትና ክንቐጽል ቋንቋናን ታሪኽናን ባህልናን ዓቂብና ናብ ወለዶታት ክንሰጋገር ከም ዘርኢ ኣይንበርስን ኢና ንብል ዘለና ዝበለ መግለጺ ቢሮ ጉዳያት ኮሙኒኬሽን ትግራይ ነዚ ድማ ብዘይካ እቶም ናይ ክሕደትን ምልኣኽን ጉጅለም ኣብ ዝሃለወ ይሃሉ ናይ ኩሉ ህዝቢ ትግራይ ናይ ትማሊ ሎምን ጽባሕን ጽኑዕ መትከልን መርገጽን ምዃኑ ተረጋጊጹ ኢሉ ስለዝኾነ ድማ ከም ህዝብን መንግስትን ትግራይ ፍትሓዊ ቃልሲ ብሔራዊ ህላውናን መሰልናን ክሳብ ዝረጋገጽ ኩሎም ዓይነታት ቃልሲ ከም እንካየድ ንፈታውን ጸላእን ክንረጋግጽ ንፈቱም ሕዚ እውን ፍትሓዊ ቃልሲ ብሔራዊ ህላዊ ህዝቢ ትግራይ ብመደናገርቲ አጀንዳታት ኣይኽልበስን ህዝባውን ፍትሓውን ቃልስና ናይ ግድን ክዕወት እዩ ክብል ቢሮ ጉዳያት ኮሙኒኬሽን ትግራይ ኣብ ዘውፅኦ መግለጺ ኣፍሊጡ መኸተ ብሔራዊ ህላዊ ህዝቢ ትግራይ ንምብታንን ዕድመ ጆኖሳይዳዊ ገዛዛ አብይ አሕመድ ንምቕጻልን ዝተጸውዐ ሰልፊ አዲስ አበባ ብብሔራዊ ህልውናኦም ብዘይዋገዩ ተጋሩ ነበርቲ ከተማ አዲስ አበባ በርዒኑ ገብረ መስቀል ኪሮስ መኸተ ብሔራዊ ህላወ ህዝቢ ትግራይ ንምብትታንን ዕድመ ጆኖሳይዳዊ አገዛዝ አብይ አሕመድ ንምቕጻልን ዝተጸውዐ ሰልፊ አዲስ አበባ ብብሔራዊ ህልውናኦም ብዘይዋገዩ ተጋሩ ነበርቲ አዲስ አበባ በርዒኑ ኣብዚ ሎሚ ዕለት ሐምለ 11 2018 ዓመተ ምህረት ፍትሓዊ ቃልሲ ህዝቢ ትግራይ ንምኹናንን ዕድመ ጆኖሳይዳዊ አገዛዝ አብይ አሕመድ ንምንዋሕ ተሓሲቡ ኣብ ከተማ አዲስ አበባ ጎደና መስቀል አደባባይ ካብ 50 ክሳብ 60 ሺህ ሰብ ክሳተፈሉ ተተሊሙ ዝነበረ ሰልፊ ብሔራዊ ህልውናኦም ሓሊፎም ብዘይህቡ ኣብ ከተማ አዲስ አበባ ብዝርከቡ ተጋሩ ማይ ንማዩ ከም ዝተረፈ ተፈሊጡ ቴሌቪዥን ትግራይ ዘዘራረቦም ኣብ ከተማ አዲስ አበባ ዝርከቡ ተጋሩ ዝጠፈአካ ጥሪት ምስ ሰራኢኻ ብምዃን ከም ዘይእለስ ስለንፈልጥ ናብዚ ሰልፊ ክንውሕዝ ኣይፈቐድናን ኢሎም ውልቀ መላኽን ጆኖሳይዳዊ አገዛዝ አብይ አሕመድን ኣዳኸርቱን ብሽም ተጋሩ ኣብቲ ሎሚ ቀዳም ኣብ አዲስ አበባ ከሳልጥዎ ዝተወጠነ ሰልፊ ትማሊ ምሸት ኣብ ዝተኻየደ ቅድመ ገምጋም ተጋሩን ዘይኮነ ኣንስቲ ብምቑናንን ተጋሩ ከም ዝተሰለፉ ንምምሳል ዝተገብረ ፈተነ እውን ዝያዳ ዕርቃኖም ዘተረፈ ኮይኑ ሓሊፎሎ እቲ ብኸደምቲ ብልጽግና ዝተደረሰ ድራማ ብልጽግና ይምረጹ ዝብሉ ጭርሖታት ዝተጻሕፈሎም ካናቴራታት ዝተኸደኑ ዘይቡቕዓት ተዋሳእቲ ምቅልዑ ኣብ አዲስ አበባ ዝተረኣየ ሓቂ ኮይኑ ንተወለድቲ ካልኦት ብሔር ናብቲ ኣኼባ ውፁ ብዝብሉ መኻይን ናብቲ ሰልፊ ኣታሊሎም ከም ዝወሰድዎም ኣብቲ ሰልፊ ንዝተሓወሱ ቴሌቪዥን ትግራይ ብስልኪ ዘዘራረቦም ውልቀ ሰባት የጋልጹ ተወላጆች ምናልነበሩ ማላወቅነ ጠዋት መጡና በመኪና ስብሰባ አለ ብሎ ይዞን ሄዱ እንደዛ ብሎ ነው አይወሰራችሁ እንጂ እንደዚህ አይነት አላማ ምንም እኔ ፕሮጀክቱ አዲስ አበባ ነው የፖለቲካ ምንም አቋምም ባህሪ የለኝም ተሸውዳችሁ ነው እንደዛ ያወጣችሁ ማለት ነው እኛ የዚህ አይነት ባህሪ ኑሮን ወይ ደግሞ ሌላ አላማ አልወጣንም እኛ እንግዲህ ከእኛ ከሄዱ ልጆች ገባኝ አሁን አንዳንዱ ያው ያለውን ጉዳይ ግማሹን ይናገራል ኧረ እኛ እንደዚህ አይነት አመለካከት ኑሮን አይደለም ሙቱ ሲባል መጡ ስብሰባ ብለን ወጣን ይህን ያህል መራገቡ ምንድን ነው
ስብሰባ ብለው ስብሰባ ሄደን አጋጣሚ ቦታ ወሰዱ ሚዲያ ታየን እንጂ በክፋትም የፖለቲካ ሰው ማለት ነው። ሰላማም ሰው ማለት ነው። እንደተረዳ ሌላ ሰው አይረዳም። እኛ የዚህ አይነት የፖለቲካ አመለካከት የለም። ንጹህ ኢትዮጵያዊ ነን። ቴሌቪዥን ትግራይ ዘዘራረቦም ተጋሩ ነበርቲ አዲስ አበባ በወገኖም እትሰልፊ ካውጥኑ ጀሚሩ ፍሽል ምንባሩ ብምጥቃስ ንጸገማት ትግራይ እትፈትሕ ቁልፊ ኣብ ኢድ ውልቀ መላኺ ጆኖሳይደር አብይ አሕመድ ኮነ ኣብ ኢድቶም ለኡኻቱ ከም ዘይርከብ ብምግላጽ ኣብ ከም ዝበለ ሕሱር ተግባር ከም ዘይሳተፉ አረጋጊጾም ኣብቲ ድራማዊ ሰልፊ ዘሰልፍ ምኽንያት ከም ዘይብሎም ዝገለጹ እዞም ወገናት ኣብ ልዕሊ ትግራይ ካልእ ዙር ኩናት ንኽጅመር ዝጽውዕን ብጆኖሳይዳዊ ስርዓት ዝተሰናደአን ኩናት ንኽፈሽል ተጋሩ ነበርቲ አዲስ አበባ ብዘርእይዎ ጽንዓት ምሕባኖም እውን ገሊጾም ናብቲ ሰልፊ ዝተጸውዑ ተወለድቲ ካልኦት ብሔራት እውን ስርዓት ብልጽግና ንኽጠፍእ ካብ ዘለዎም ድሌት ብምብጋስ ንዝቐረበሎም ጻውዒት ምንጻጎምን ንስለ መትከላዊ ቅዋሞም ምስጋና ከም ዝግባእን ገሊጾም እቲ ካብ ተሰለፍቲ ንላዕሊ ፖላዊስን ካልኦት አካላት ጸጥታን ዝበዝሕሉን ዳስ ሓዘን ዝተተኸለሉ ህሞት ምንባሮ ዝተገለጸ ሰልፊ ዝጠፈቃ ጥሪት ምሰራኢኻ ብምዃን ኣየለሽን ንዝብል ብሂል ዘረጋግጽን ፈጣሪ ሽግር ንዝኾነ ውልቀ መላኺ ጆኖሳይዳዊ አገዛዝ አብይ አሕመድ ከምቲ ልኡኻቱ ናብ ትግራይ ኣትዩ ጸገም ትግራይ ክፈትሕ ዘምሕፀንዎ ዘለዉ ዘይኮነስ ክእለ ዝግብኦ አገዛዝ ምዃኑ ዘረጋገጸ ኩነት ኮይኑ ተዛዚሞሎም ዝغوركم تملكتنا على سنبت قطر 96 فران زحرنا يوم زيناتات زوم حساب حزب استخطاتكم يمسل نيرم سلت مكتاركم كبرت يعملنا ببزلهم بروح على سنبت سلام